መስክርወ የሕዋት እንዲና። ላይ ላላይ ላይ ላላይ። ከምቲ ልሙድ፣ ከምቲ ልሙድ ወዲ ሰባበ። ዓወት ንሓፋሽ መትከለ ዋላ እታ እንኮ ትንፋሰ ዝበቆ የለን ነይረ። ዝበቆ የለን ነይረ። ከምቲ ልሙድ እዩ ዓወት። ካልእ ንኹሉ ጻዕሪ ክገብር ናብኡ ክበጽሕ። Are you ready for what's coming? We're here at the Eritrea, Africa have arrived on the biggest stage, and Bini has done it for them. What a victory. Such a natural racer, seeing his moment and grabbing it. ዓደይ ከምቲ ልሙድ እዩ ዓወት እዩ ዘሎ ውፅኢት ኤረይ። ዓወት ኢልንደይ ዝወረሶ ካበያታተይ። Here come the sprinters. Thomas is swamped. Pogacar tries to sprint for the line. Lund Andersen, Dainese, and here comes Ethan Vernon from Great Britain and Jonathan Milan. Milan finishing fast. Malia on the other side of the road. Milan with the charge for the line. Goodbye. Been waiting for this moment for a long time. You had already been on the Tour de France, but you finally have a stage victory in the world's greatest race. What does it mean for you? ሰላም ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ኣለኹም? ጽቡቅ ክትህልዉ ናይ ወትሪ ትምኒተይ እዩ። ናይ ቢንያም ዓወት ክንጽምብል ቱር ዲ ፍራንስ ካብ ንእስነትና ካብ ንእሽተይ ዝርእዮ ዝነበርኩ ውድድር እዩ። ኣይኮነን ኤርትራዊ ኣትዩ ኣብኡ ተወዳዲሩ ክዕወትሲ፣ ኣፍሪቃዊ እውን ኣትዩ ኣብኡ ክዕወት ይኽእል ዶ ኣይክእልን ከማን ንኽትሓስቦ ዘሸግር። ሎሚ ድማ እንሀልካ ካብ መዓልቲ ናብ መዓልቲ ኣትለታትና ኣብ ስቴጅ ናይ ዓለም እንድዒ እንታይ ኢና ከም ንብሎም ከማን መግለጺ ክሳብ ንስእነሎም እዮም ዝገብሩና ዘለዉ። ምስ ቢንያም እዛ ኢንተርቪው ከስምዓኩም እንድየ፣ ግን ኣብዚ ክርእዮ ከለኹ have arrived on the biggest stage, and Bini has done it for them. What a victory! This man፣ እዚ ሰብ እዚ፣ እዚ መንእሰይ እዚ፣ ንኤርትራ ናይ ብሓቂ፣ ናይ ብሓቂ፣ ናይ ብሓቂ ክብራ ዝመለሰላ፣ ንኤርትራ ኣብ ደረጃ ዓለም ኣብ ዝለዓለ ስቴጅ ከም ትድይብ ዝገብር ዘሎ፣ ንባዕሉ ንመንእሰይ ናይ ኤርትራ፣ ንኹሉ ተቐዳዳሚ ብሽክሌታን ታሪኽ ናይ ብሽክሌታ ኤርትራን ድሕሪት ተመሊሶም መጽናዕቲ ንኽገብሩሉ እንታይ ዓይነት ታሪኽ ዘለዋ ሃገር ምዃና፣ ምስ ብሽክሌታ ዘለዋ ምትሕሓዝ ትማሊ ዝመጸት ከም ዘይኮነትን ነዊሕ ሰረት ዘለዎ ታሪኽ ዘለዎ ህዝቢ ከም ዝኾነ መመሊሱ ከም ዝፍለጥ ዝገብር ዘሎ፣ just, I don't know, ሪያላይዝ ጌርኩም ኣለኹም ዲኹም? ቱር ዲ ፍራንስ ማለት እቲ ዝለዓለ፣ እቲ ዝዓበየ ፕረስቲጅስ ውድድር ናይ ዓለምና ኣብዚ ብሽክሌታ እዩ። ኣብዚ ዝዓበየ ውድድር ተወዳዳሪ ጥራይ ንኽትከውን ቅድሚ 2016 17 ዳንኤል ተኽለሃይማኖትን መርሃዊ ቅዱስን ኣብ ዝተሳተፉሉ ግዜ ይዝከረኒ፣ ኣብቲ ቦታ እቲ ብምስታፎም ጥራይሲ ዝስምዓና ዝነበረ ሓጎስ ክገልጾ ኣይክእልን። I don't know፣ ቅድሚ ክንደይ ዓመት እዩ? Maybe 2016 ከይከውን ይኽእል እዩ። ግን ኣብቲ እዋን እቲ፣ ክሳተፍ ከሎ ጥራይሲ ብምስታፎም እሞ ኸዓ ሓደ መዓልቲ ናይ ዓቐበት ውድድር ኣብ ቅድሚት መሪሑ፣ ዳንኤል ተኽለሃይማኖት ክኸይድ ስለ ዝወዓለ ዝተሰምዓና ሓጎስ መግለጺ ኣይነበሮን። እንተ እቲ ናይ ሎሚ ንርእዮ ዘለና፣ ኣብዚኣ ሓንቲ ስእሊ ክበኩም እየ፣ ናይ ሎሚ ዓወታቱ እናንጸባረቐልና ከሎ። ስለዚ እንተ ሎሚ ንርእዮ ዘለና ደረጃ ዓወት ናይ ቢንያም፣ እንተ ሎሚ ነስተማቕሮ ዘለና ደረጃ ብቅዓት ናይ ብሽክሌታ ናይ ሃገረ ኤርትራ፣ I don't have words፣ ቃላት ይሓጽረኒ፣ ቃላት ይውሕደኒ። ነዚ ብቅዓት ናቶም፣ ነዚ ክእለት ናቶም፣ ነዚ ዓቕሚ ኣማዕቢሎሞ ዘለዉ፣ ብደረጃ ዓለም ዘንጸባርቕዎ ዘለዉ ክእለት ናይ ኤርትራ፣ ነዚ፣ ንቢንያምን ንናትናኤል፣ ንኣማኑኤል ገብረእግዚኣብሄር፣ መርሃዊ ቅዱስ፣ ዳንኤል ተኽለሃይማኖት፣ ቅድሚ ሕጂ፣ ሄኖክ ምሉእብርሃን፣ ካልኦት ኩሎም ተወዳደርቲ ኣኽሊሉ፣ ከምኡውን መዋእል ሕጂ ኣብ ካልእ ዝወዳደሩ ዘለዉ መትከል እዮብ፣ ኩሎም ክረቁሖም ምናልባት ገለ ረሲዐ ክህሉ ክእል እየ። I'm really sorry፣ ክርስዕ ስለ ዝደሊ ኣይኮንኩን፣ ግን I'm very, very excited። ናይ ብሓቂ ብደረጃ ዓለም ንኤርትራ ከምዚ ንላዕሊ ክብሪ ዘውሃባ ስፖርት የለን። ከምዚኦም ከም ቢኒ ከምኡ ድማ ኩሎም እቶም መሓዙ ንኤርትራ እቲ ዝዓበየ ክብሪ ናታ ነፍሲ ወከፍ ተዓዛቢ ናይ ብሽክሌታ፣ እዛ ቃል እዚኣ ብዘይ ምግናን እየ ዝነግረኩም ዘለኹ፣ ነፍሲ ወከፍ ተዓዛቢ ናይ ብሽክሌታ ናይ ኤርትራ ኤርትራ ኢሉ ሪሰርች ንክገብር ገይሮሞ ኣለዉ። ዝኾነ ተወዳዳሪ እዛ ናይ ቢንያም ዓወት ዝረኣየ ሎሚ ቢንያም ካበይ እዩ? ኤርትራ እዩ። What's ኤርትራ? Where is ኤርትራ? እንታይ ኣለዋ ኤርትራ? እንታይ ዓይነት ህዝቢ እዩ? ከመይ ዓይነት ህዝቢ እዩ ኢሉ ብዛዕባ ኤርትራ ሪሰርች ክገብር፣ መፅናዕቲ ንክገብር፣ ንክሓትት፣ ብዛዕባ ኤርትራ ንክውከስ፣ ከምኡ እውን ፅንሕ ኢሎም ናብ ኤርትራ ቬኬሽን ንክገብሩ፣ ነቲ ኩታይቲ ክርእይዎ፣ ፈተውቲ ብስክሌታ ናብ በዓል ቢንያም ትሬኒንግ ዝገብሩሉ ክንከይድ ኢና ክብሉ፣ በየናይ ዓብዮም ኢሎም ብዛዕባኡ ንክሓስቡ ንከስተውዕሉን I cannot believe you ክንዲ ምንታይ ትርጉም ከም ዘለዎ። እዚ ኖርማል ተራ ውድድር፣ ተራ ናይ ሓደ ስቴጅ ዓወት ጌርና ጥራይ ንርኣዮ። እዚ ዓቢ ትርጉም ዘለዎ እዩ። ኣምባሳደራት ናይ ሃገር እዮም እዚኦም። ቢንያም ክብል ከሎ ጸሊም እዩ ቀዳማይ ነገር። ጸሊም ካበይ መጺኡ? ኣፍሪካ። ኦኬ፣ then ኤርትራ፣ where is ኤርትራ? እንታይ እያ ኤርትራ? What happened to ኤርትራ? ካበይ መጺኡ እዚ ብሽክሌታ? መኣስ እዮም ጀሚሮም? እንታይ ታሪክ ኣለዎም? ናይ ብሽክሌታ ውድድር ናይቲ ሃገር ከመይ እዩ? ካልኦት ከለዉ ዶ ቅድሚ ሕጂ ከመይ ነይሮም? ኩሎም እዞም ሕቶታት እንታይ እዩ ዝገብር? ነቶም ናይ ቴክኒክ ክኢላታት፣ ናይ ቴክኖሎጂ ክኢላታት፣ ናይቲ ውድድር ዓቕሚ ዘለዎም፣ ነቲ ታሪክ ናይቲ ውድድር ዶኩመንት ዝገብሩ ንኤርትራ ከይዶም ኢንቨስቲጌሽን ከካይዱ እዮም፣ መፅናዕቲ ከካይዱ እዮም። እንታይ ይግበር ኣሎ ኣብዚ ዓዲ እዚ? ከመይ ኢሎም እዮም ከምዚ ዓይነት ታለንት ኣብ ሓፂር ግዜ ክንድዚ ደረጃ ክበፅሑ ክኢሎም? ካበይ እዮም ዝበቕሉ ዘለዉ? እዚ ኩሉ ሕቶታት እንታይ ክፈጥር እዩ? ነቶም ኣብ ኤርትራ ለይትን መዓልትን ዝደኽሙ ዘለዉ ንኣሽቱ ስፖርተኛታት ዓቢ በሪ ዝኸፍት፣ ዓቢ ዕድል ዝኸፍት፣ ዓቢ ኣፍ ደገ ዝኸፍት ዝዓበየ ስራሕ ከም ዝሰርሐ ቢንያም ጌርኩም ክትፈልጡ ክትክእሉ ኣለኩም። ቢንያም ብምዕዋቱ ኣብ ስቴጅ ዝረኽቦ ሽልማት ውሑድ እዩ ክኸውን ዝኽእል፣ ወይ እውን ከም ጥቕሚ እውን ክትርእዮ ኣይትኽእልን ኢኻ። ቢንያም ዝገድፎ ዘሎ ታሪኽ፣ ቢንያም ዝኸፍቶ ዘሎ ማዕጾ፣ ቢንያም ዝትንክፎ ዘሎ፣ ዝኩሕኩሖ ዘሎ መድረኽ ግን ንሓዋሩ ዝነብር እዩ። ታሪኽ ናይ ብሽክሌታ፣ ኣብ ታሪኽ ብሽክሌታ ናይ ዓለምና ኤርትራ ቀጻልነት ዘለዎ ሽምን ቦታን ክህልዋ እዩ። This is the history. That's why ነዚ ናይ ቢንያም ኣብቲ ቱር ደ ፍራንስ ፔጅ ናቶም ተሪኽሞም ኤክስትሪምሊ እዮም ሰለብሬት ዝገብርዎ ነይሮም። ጽምኣት ነይርዎም፣ ቢንያም ንክዕወት ይደልዩ ነይሮም። ቢንያም ናብ ስቴጅ መፅዩ ኣብ ቅድሚት ክመፅእ ስቴጅ ክወስድ ይደልይዎ ነይሮም። ስለምንታይ? ቱር ዲ ፍራንስ ይደልዮ እዩ። ምክንያቱ ብዓለም ደረጃ ቆላሕታ ንክረክብ። I'm very positive ኣብዚ ቀረባ እዋን ናይ ብሽክሌታ ተዓዘብቲ ኣብ ዓለም ብፍላይ ኣብ ኣፍሪካ ብቁፅሪ ክውስኽ ምዃኑ፣ ናይ ኤርትራውያን ተወዳደርቲ ኣስተዋፅኦ ናቶም ፅልዋ ድማ ዓቢ ደረጃ ክህልዎ እዩ። እዚ ማለት እንታይ ማለት እዩ? ኣብ ኣፍሪካ እቲ ዝበለፀ ናይ ብሽክሌታ ውድድር ዘለዋ ኤርትራ እያ። ዓቕሚ ዘለዎም ኤርትራ እዮም። ኣብ ኤርትራ ቱር ዲ ኤርትራ እንተጌርካ ድዩ? ኣብ ኤርትራ ናይ ብሽክሌታ ወላ ኣብ ዓመት ናይ ሓንቲ ግዜ ክግበር ዝኽእል እንተተገይሩ፣ ነዚኦም ንኽርእዩ ኢሎም፣ ንዓታቶም ንኸመጉሱ ኢሎም፣ ንዓታቶም ዝፈትዉ ናብ ኤርትራ ቱሪዝም ክገብሩ እዮም። ናይ ሳይክሊንግ ቱሪስትስ ክንደይ ክመፁና ከም ዝኽእሉ ክንፈልጥ ክንክእል ኣለና። ስለዚ ብኩሉ መልክዕ እንተሪኻዮ፣ this is huge, this is incredible, and I am very, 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 very happy. ሕጂ ንእሽተይ ካብቲ ኢንተርቪው ናይ ቢኒ ከርእየኩም እየ። He became so emotional and for very good reason. ናይ ብሓቂ ዘሐጉስ እዩ። ቅድሚ ናብኣ ምኻደይ ግን ንቢንያም ጥራይ ከይከውን ኤርትራ ብኩሉ እያ ትኾርዕ ዘላ። ኣብዚኣ ካራዩ። Longer her distances, she is gritting her face a little bit, but she wants to win this. It would mean so much for her to win this race right now. But Karissa Schweizer is not relenting, and Parker Valby is hanging in there, Lee. Look at this. ትሪእዋ ዘለኹም ካብ ኤርትራ ምስ ስድራኣ ተሰዲዳ ዝመፀት ወይኒ ቃላት እያ። Look at this. Maybe Kelati went too early. She definitely went too early. Karissa Schweizer puts herself in front, is coming back from injury and surgery, and now she's got the collegiate taking her on. But guess what? Weini Kelati's not done. Kelati comes back on the inside, saving that kick for the final 80 meters. Weini Kelati is going to pass. Whoa, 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 Karissa Schweizer. Whoa, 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 whoa. ከምዚ የለን፣ ከምዚ የለን። ተሓጎስ። ኣብ ናይ ቢንያም ከይኣተኻ ከለኻ ተሓጎስ። ከም መሰጋገሪት ነዚኣ ከስምዓኩም እየ ሓንሳብ። ምካል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ሓወይ ምካል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። እልል እልል እልል። ኣየ፣ እልል በሉ። እልል እልል እልል። እልል እስከ ጸሓፉታ፣ እልል እልል በሉ። ይቕረ ንበሃል ተላዘብ መጺኻ። ወ፣ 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 ወ። እዙናትና ንብጻሕ ኣነ ንሳ ንስኻ። ይቕረ ንበሃል ተላዘብ መጺኻ። እዙናትና ንብጻሕ ኣነ ይዕልል ኣሎ ሰላም ኣብ ገዛኻ። እልል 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 እልል። ይቕረ ንበሃል ተላዘብ መጺኻ። እዙናትና ንብጻሕ ኣነ ንሳ ንስኻ። ዋው። Eritrea, Africa have arrived on the biggest stage, and Bini has done it for them. Yes, yes, yes. Been waiting for this moment for a long time. You had already been on the Tour de France, but you finally have a stage victory in the world's greatest race. What does it mean for you? ነዚ ውድድር እዚ ንነዊሕ ተጸቢኻዮ፣ ኣብዚ እዋን እዚ ኣብ ዝዓበየ ስቴጅ ናይ ዓለምና ክትዕወት ምኽኣልካ እንታይ ይስምዓካ ይብሎ ኣሎ። Yeah, first of all, I would say thanks God for everything, for give me all the strength, support, and yeah. Yeah, oh my God. ኣምላኽ ነዚ ክንዚ ዓቕሚ ዝሃበኒ የመስግኖ። Yeah, you know, it's since I start cycling, Tour de France was, yeah, I'm never dreaming to be part of Tour de France, but now, yeah, I can't believe it. To win in Tour de France, second year in the big bunch sprint, yeah, for me was unbelievable. ኢማጂን ሓደ ቆልዓ ኣብ ኣስመራ ተወሊዱ ኣብ ሓደ ገዛውቲ ብሽክሌታ ገይሩ ይኸይድ ነይሩ። ተምሃራይ ነይሩ። ብሽክሌታ ክፈቱ ስለ ዝጀመረ ቴሌቪዥን ከፊቱ ቱር ዲ ፍራንስ ክርኢ ጀሚሩ። ኢማጂን ኣብቲ ቦታት ተመሊስካ ሕሰቦ፣ ሓደ መዓልቲ ኣብዚ ውድድር ክሳተፍ እየ ኢልካ ንክትሓስብ እውን ድርቅና እዩ። ሕማቕ በቃ ከምዚ ስድነት ትሓስብ ዘለኻ ርእስኻ ስዲ ዝኸይድ ዘሎ ክመስለካ ይኽእል እዩ። ኢማጂን ኣብ ናቱ ቦታ ኮይንካ ነዚ ኩነታት ክትሪኦ ከለኻ ሓደ መዓልቲ ኣብ ውድድር ቱር ዲ ፍራንስ ንቱር ዲ ፍራንስ ክወዳደሩ ከለዉ ኣብ ጥቅኦም ኮይነ ክሪኦም እኽእል ዶ ኸውን ኢልካ ንክትሓስብ ከማን ከቢድ እዩ። ሎሚ ግን ኣብ ቱር ዲ ፍራንስ ይሳተፍ ጥራይ ኣይኮነን ዘሎ፣ ስቴጅ እዩ ዝወዳደር ዘሎ። ኣብ ኤውሮጳ ተወሊዶም ኣብ ፈረንሳ ተወሊዶም ዓብዮም ሙሉእ ህይወቶም ብሽክሌታ ዘዊሮም ሓንቲ ስቴጅ ናይ ቱር ዲ ፍራንስ ከይሰዓሩ ካብቲ ውድድርቲ ዝወፁ መዓት ተወዳደርቲ እዮም ዘለዉ። ቢንያም በፂሕዎ ዘሎ ደረጃ ናይ ብሓቂ ናይ ብሓቂ ዓቢ ክብሪ ዝግብኦ ዓቢ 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 ኣስተዋፅኦ ዘለዎ እዩ። And I am very happy በዚ። ንቐፅል ኔክስት ሕቶ። Just want to say thank you to my family, my wife, all the Eritrean and African. We must be proud. Now we are really part of the big races, and then we success a lot of victories. So now it's our moment, it's our time. Yeah, I just want to say congrats also to my whole team. እንታይ ዝብል ዘሎ ንኩሎም ደገፍተይ ኤርትራውያን ንዓኻትኩም ኣብዚ ዘለኹም እንቋ ሓጎሰኩም እንቋ ሓጎሰና ይብለና ኣሎ። ንኩሎም ኣፍሪቃውያን ኣፍቀርቲ ብሽክሌታ እንቋ ሓጎሰና። ግዜና ኣኺሉ እዩ። ካብ ማዕዶ ምፅባይ ኣቲና ክንወዳደር ጥራይ ዘይኮናስ ዓበይቲ ዓወታት ክንጎናፀፍ ክንዕወት መድረኽና ኣኺሉ እዩ። This is our moment, this is our time እናበለ ነቲ ዘሎ ታሪክ እዩ ዝውንን ዘሎ። ናይ ብሓቂ ዋላ ቱር ዲ ፍራንስ እውን ኣብ ፔጅ ናቶም ኣስፊሮሞ ነይሮም። This is your moment ኢሎም ንዑ ውፅኦሞ ነይሮም። And this is absolutely his moment. And Eritrea ንኤርትራ ድማ እዚ ግዜኣ እዩ። ብኩሉ መድረክ ድማ እዩ ብኩሉ እያ ትዕወት ዘላ ኤርትራ። ኣብ ውድድር ኣብ ኩዕሶ እግሪ እንተኸይድካ ኣሌክሳንደር ኢሳቅ ዝገብሮ ዘሎ ካልኦት መንእሰያት ዝመፅዎ ዘለዉ ኣብ ጉያ እንተሪኻ ኣብ ኩሉ መድረኻት ኤርትራውያን ዝገብርዎ ዘለዉ ኣብ ብሽክሌታ ኮታስ ኤርትራውያን ኣብ ብዙሕ ዓውዲ እንድዒ ኣበዮም ከመይ እዩ ዝኸውን ዘሎ እዚ ኩነታት ንክትቆፃፀሮ ከማን ከቢድ ኣብ ዝኾነ ደረጃ እዩ። ንቐፅል። What happened next? Team, especially Jean-François, because we didn't have a victory in Tour de France yet, but now is our moment, and yeah, I'm super happy. Because this is a victory for you, it's a victory for Africa. Absolutely, yeah, this means, yeah, it's for all African. Congrats, I would say. Yeah, I'm just super happy today. እዚ ውድድር እዚ ንዓኻ ጥራይ፣ እዚ ዓወት እዚ ንዓኻ ጥራይ ዘይኮነስ ንኩሉ ኣፍሪቃ እዩ፣ ንኩሉ ኣፍሪቃዊ፣ ንኩሉ ፈታዊ ብሽክሌታ ጸሊም ወይ እውን ኣብ ካልእ ዓለም ዘሎ። ምክንያቱ ውድድር ብሽክሌታ ናይ ኤውሮጳ ውድድር እዩ። ቁሩብ ትለይ ካብ ኣሜሪካ እውን ካብ ኮሎምቢያ ይሕወስዎ ምኾኑ ብዓብዩ ሃገራት ኤውሮጳ ዶሚኔት ዝገበርዎ እዩ። ናይ ኤሊት ክላስ ውድድር ብሽክሌታ ጸሊም ዘይወዳደሮ ውድድር ኢና ንዛረብ ዘለና። ጸለምቲ መፂኦም ስቴጅስ ክወስዱ ከለዉ ሓደ ካብቶም ሌጀንደሪ ተወዳደርቲ ናይዚ ስፕሪንቲንግ። I don't think anyone felt great today, you know. Fidgety, haven't I? You know, I like changed different and that, you know, I'm my life and A stage win for Biniam Girmay. It's a big day for the Tour de France as So እዚ እትሪእዎ ዘለኹም ማርክ ካቨንዲሽ ዝበሃል ሓደ ካብቶም ኣብ ስፕሪንቲንግ ወይ ኣብ ናይ ቮላቲስት ዝለዓለ ክብሪ ዝወሃቦ ተወዳዳሪ ናይ ዓዲ እንግሊዝ እዩ። ብዛዕባ እዚ ዓወት ናይ ቢንያም እንታይ ይስምዓካ ኢሎም ኣብ ዝሓተትሉ እስከ ንስምዓዮ። So it's okay. A stage win for Biniam Girmay. It's a big day for the Tour de France, a historic story. Is he the first Eritrean stage winner? He is, yeah. Daniel won, well, had the point jerseys of them days. Oh, that's brilliant, isn't it? Such a massive, like, this race is so massive. Cycling's massive in Eritrea. That's super good. Super good for him, for African cycling. Like, he's a legend, isn't he? Very nice, very, very nice. So ከምዚ ንሪኦ ዘለና እቲ ውድድር ናይ ብሓቂ ንኤርትራ፣ እዚ ውድድር እዚ ኣብ ኤርትራ ልዑል ደረጃ ምዃኑን ዓቢ ደረጃ ዝሓዘ ምዃኑን፣ ብሓፈሻ ክንሪኦ ከለና ድማ ኤርትራ ከምዚ ዓይነት ሌጀንድ ብምፍራያ እናበለ መጎስ ኩሎም እቶም ተወዳደርቲ እዮም ሕጉሳት ብናይ ቢንያም። ስለምንታይ ሕጉሳት ኣለዉ መሲልኩም? ምክንያቱ እዚ ውድድር እዚ ናይ ቢንያም ዓወት ነቲ ውድድር ብዓለም ደረጃ ቆላሕታ ከም ዝረክብ፣ ሰዓብቲ ከም ዝረክብ፣ ፈተውቲ ከም ዝረክብ፣ ተኸታተልቲ ከም ዝረክብ። ምክንያቱ መጠን ተኸታታልን ተዓዛብን ዝረኸበ መጠኑ እዩ እቲ ስፖርት ዝዓቢ። ስለዚ ኣብዚ ንሪኦ ዘለና ውድድር ናይ ብሓቂ፣ ናይ ብሓቂ፣ ናይ ብሓቂ ታሪክ እዩ ዝስራሕ ዘሎ። ታሪካዊ ውድድር ስለ ዝኾነ ድማ ናይ ብሓቂ ተሓጒሶም እዮም ዝዕዘብዎ ዘለዉ። ንእሽተይ ትራንዚሽን ክንገብር ኢና ኣብታ ኔክስት ክንኣቱ። ሓንቲ ካብተን እዛ ናይ ሎሚ ቮላታ ከየርእየኩም ከልኪሎምኒ ኣለዉ። ናይ ቱር ዲ ፍራንስ ስለ ዘየፍቅዱ ክንሪኣ ኣይንኽእልን ኢና። እስከ ነዚኣ ንርአ። It is going to be right on the line. If he hangs on, they're going to be sprinting around him. Watch out for Kaden Groves. Watch out for, well, anyone else who's still in here that's got anything left as well. Riley Sheehan's having a go at this. But Jonas Abramsen and a crash in the middle too. Abramsen is going to hang on. He takes his first professional victory in the Brussels Cycling Classic, and what a way to do it as well. Kaden Groves rolling in. Bini Girmay's going to get second. Groves third, I think. But Jonas Through that final kilometer, beating the best sprinters in the world. Yeah, normally today our plan is to give lead out for Gerben Thijssen. And also, if it's the circumstances really difficulty, I need to try for myself. So in the end, our team really good job. But in the last 1K, I lose the wheel of Gerben, and then I just tried myself, and yeah, it was unbelievable to win in front of the fastest in the world. For me, it was really, yeah, it was really big motivated. You're making history. Enjoy the podium. Thank you. May's going to get second. Groves third, I think. Right on the line. If he hangs on, they're going to be sprinting. ከም ኣብ ሕንቁፀር እኩትበል መሬት ሰማይ ኣይጠፍኣናን እዩ ኣንቲና ዓወት ቅናይ ከምቲ ልሙድ እዩ ዓወት ናትና ባይታ ይመስክር ደቂ ምንዲና ዝዓተቐተ ዝመሰለን ሰልፍ ኣባይ ኣብ ዘንጊ ዓወት ክንድንያ ተመልብል ባንዴራይ ከምቲ ልሙድ እዩ ዓወት ናትና። ሓንቲ ነገር ብዛዕባ ቢንያም ዘስተውዓልክዋ እንተላ እንታይ ይመስለኩም? ቢንያም ኣብ ኩሉ ውድድራት ናቱ እንድሕር ተኸታቲልኩሞ ሪኢኹሞ ኣብቲ ስፕሪንቲንግ ዝገብረሉ ኣብ ነፍሲ ወከፍ ውድድር ፊት ንፊት ቦታ ተተኸፊትሉ ተወዳዲሩ ዝቕድሞ ሓንቲ ግዜ ወይ ክልተ ግዜ እንተዘይኮይኑ ርእየ ኣይፈልጥን እየ። ቢንያም ኣብቲ ናይ ስፕሪንቲንግ መፅዩ ምናልባት ክቕድሞ እንድሕር ኮይኖም ቦታ ስለ ዝዕፀዎ ቦክስድ ስለ ዝኸውን ጥራይ ኣብቲ ናይ ስፕሪንቲንግ ቀዳማይ ክመፅእ ዘይክእል። ነዚኣ ትዕዝብቲ ናተይ ምሳይ ትሰማምዑ እስከ ፀሓፉ። ምክንያቱ ቢንያም ስፔስ ተተኸፊትሉ፣ ቦታ እንተረኺቡ፣ ንክጎይ ማዕርዮም ዕድል ተተኸፊትሉ ብፍፁም ክሕዝዎ ኣይክእሉን እዮም። ክወዳደሮ ዝኽእል፣ ጠጠው ከብሎ ዝኽእል ሰብ ከም ዘየለ ኣነ ኣብ ነዊሕ ስፕሪንቲንግ ናቱ ርእየዮ ኣለኹ። ነፍሲ ወከፍ ግዜ ቢንያም ካልኣይ ወይ ሳልሳይ ወይ ራብዓይ ገለ ወይ እውን ኣብቲ ውድድር ዘይኣቱ ቦክስድ ኮይኑ ተዓፅዩ ንክጎይ ዕድል ስለ ዘይረክብ ጥራይ እዩ። ነፍሲ ወከፍ ግዜ ክፉት መድረኽ ክረክብ ከሎ፣ ስፕሪንት ንክገብር፣ ንክጎይ፣ ንክረግፅ ዕድል ክወሃቦ ከሎ ንቢንያም ጠጠው ዘብሎ ተወዳዳሪ ኣይረኣኹን ኣለኹ ኣነ ካብ ትዕዝብቲ ናተይ። ቢንያም ኣፍ ደገ ተኸፊትሉ ኣብታ ናይ መወዳደሪ ክንደይ ቦታ ናፃ ቦታ እንተከፊቶምሉ ንቢንያም ወይ እውን እታ ቲም ናቱ ሰሪሓ ምስቶም ስፕሪንቲንግ ፊት ንፊት እንተተራኺቡ ቢንያም ካብ ድሕሪት ኣርኪቡ እዩ ቅድሚት ዝመፅእ። ስለዚ this man, this young boy has a lot of potential። ዓብዪ ፖቴንሻል ከም ዘለዎ መብዛሕትኡ ግዜ ቢንያም ዘይምዕዋቱ ወይ እውን ኣብ ስፕሪንቲንግ ቀዳማይ ገለ እንተዘይወፅዩ ኣነ ኩሉ ግዜ ተዓፅዩ ኣሎ ጥራይ ድሪ። ብኩሉ 360 ዲግሪ ስኢሎም ተሪኦምና ድማ that's the case። መብዛሕትኡ ግዜ ቢንያም ተዓፅዩ ኣሎ ማለት እዩ። እምበር ሰሪሖም ንቕድሚት ተምፂኦሞ ዋላ እውን ሻብዓይ ኮይኑ እንተጀሚሩ ቦታ እንተተረኺቡ ንክጎይ መብዛሕትኡ ግዜ ኣብታ ፖድዩም ደረጃስ ይበፅሕ እዩ። ከማይ ትዕዝብቲ ዘለኩም ይርኢ ኣለኹ፣ ብዙሓት ከም ዘለኹም። That's true። ኩሉ ግዜ ኢና ንሪኦ። ንኣብነት ዝረእይዎ ዶሚኒያንት እዩ ነይሩ ኣብዚ ውድድር ዝረእይዎ ዳርጋ ዕድል ስለ ዝኸፈቱሉ ካብ መጀመርያ ከመይ ዶሚኔት ገብሮ። ከምቲ ልሙድ እዩ ዓወት እዩ ዘሎ ውፅኢት ኤረይ። ዓወት ልምደይ ዝወረሶ ካበያታተይ። ከም ኣብ እንቁፀር እኩት ዝበል መሬት ሰማይ ኣይጠፍኣናን እዩ ኣንቲና ዓወት ግናይ። ከምቲ ልሙድ እዩ ዓወት ናትና። ካልእ ናይ ቢንያም እቲ ብሉፅ ዝገብሮ ነቲ ውድድር፣ ነዚ ንሪኦ ዘለና ውድድር ፍሉይ ነገር፣ ፍሉይ መቐረት ከም ዝህልዎ ዝገብር ዘሎ ናይ ቢንያም ካልእ እንታይ ኣሎ መስለኩም? እዛ ክለብ ኢንተርማርሸ ንባዕላ ዓባይ ክለብ ኣይኮነትን ነይራ፣ ኖርማል ክለብ እያ ነይራ። ቢንያም መፅዩ ስታር ቀይርዋ ዘሎ ነዛ ክለብ እዚኣ። And this is significant፣ ዓቢ ትርጉም ዘለዎ ነገር እዩ። ምክንያቱ ኣብ ሓደ ዓቢ ብዙሕ ታሪክ ዘለዎ፣ ብዙሕ ማልያታት ዝወስድ ዝነበረ ገለ እንድሕር መፂኻ ናትካ ኣበርክቶ ብዙሕ ከይረአ ይኽእል እዩ። ኣብዛ ጋንታ እዚኣ ግን እታ ጋንታ ንባዕላ ንላዕሊ ክድይብ ናይ ቢንያም ኣስተዋፅኦ ኣለዎ። ስለዚ ታሪክ ናቱ ንኤርትራ ጥራይ ኣይኮነን ዝሰርሕ ዘሎ፣ ነዛ ክለብ እዚኣ እውን ናይ ሓዋሩ ሌጀንድ ኮይኑ ንክነብር ምስታ ክለብ ዘለዎ ፓርትነርሽፕ፣ ምስታ ክለብ ዘለዎ ክብሪ፣ ፅባሕ ንግሆ ኣብታ ክለብ ኣሰልጣኒ ድዩ ክኸውን፣ ናይ ቴክኒክ ድዩ ክኸውን፣ ቦርድ ናታ ድዩ ክኸውን፣ ቦታ ናቱ ታሪክ ናቱ እዩ ዝፅሕፍ ዘሎ። መርኣያ ናይቲ ታሪኩ ድማ መዋእል ሓዉ ከምኡ ድማ ኣኽሊሉ ክልተ ተፃወቲ ኤርትራውያን ኣብታ ክለብ ኣምፂኡ ኣሎ። እንታይ እዩ እዚ? ድሮ ስምብራት ናቱ ኣብታ ክለብ ክሳዕ ክንደይ ከም ዘሎ ኢና ንርኢ ዘለና። እቲ ዝበለፀ ድማ ንባዕልካ ተዓዊትካ፣ ንባዕልካ ቅድሚት ከይድካ፣ ንባዕልካ ቦታካ ውሒስካ ኣታዊ ጌርካ ጥራይ ኣይኮነን፣ ንካልኦት ዝገብሮ ዘሎ ሓድጊ፣ ንካልኦት ዝኸፍቶ ዘሎ ዕድል። ልዕሊ ኩሉ ሓደ ንእሽተይ ሓዉ ኣብ ቻምፒዮንሺፕ ናይ ኤርትራ መዋእል ርኢና ኢና፣ መበል ሳልሳይ ይወፅዩ። ንእሽተይ ሕጂ ዝኣተወ እዩ። ኣብቲ ዝበርትዐ ቢንያም ግርማይ ኣብዚ ውድድር ንባዕሉ ክገልፆ ከሎ ናይ ኤርትራ ቻምፒዮንሺፕ ካብቲ ናይ ደገ ዝፃወቶ እዩ ዝብርትዓኒ ዘሎ ኢሉ። ኣዝዮም ብርቱዓት ተወዳደርቲ፣ ብዙሕ ቴክኒክ ዘለዎም፣ ብጣዕሚ ከዓ ነካሳት ዝኾኑ ተፃወትቲ ዘለዎ ኢሉ። ኣብቲ ውድድር እቲ ንእሽተይ ሓዉ፣ ካልኣይ ድማ ኣኽሊሉ ኣረፋይነ ምስ ናትናኤል ብሉም ዓቲ ቅድሚት ወፂኡ መበል ካልኣይ ወፂኡ። ስለዚ ናይ ቢንያም ምዕዋት ጥራይ ኣይኮነን ዘሐጉሰና ዘሎ፣ ኦቨርኦል እቲ ብሽክሌታ ክሳብ ክንደይ ናብ ኔክስት ጀነሬሽን ተሰጋጊሩ ኣሎ፣ ክሳብ ክንደይ ኢንስፒሬሽን ፈጢሮም ኣለዉ። እዚ ናይ ኤርትራ ቻምፒዮንሺፕ ክትርኢ ከለካ እቲ ብዝሒ ተወዳደርትን እቲ ባህጊ ዘለዎምን ኣብዚ ናይ ቢንያም ደረጃ ዝመፁ ብዙሓት ታለንት ክፈርዩና ምዃኖም ብመንፅር ናይ ቢንያም ዝረኣይዎ ነፍሲ ወከፍ ክለብ ናይ ኮርስ ኣብዚ እዋን እዚ ናታ ስካውት ወይ እውን ናታ ታለንት ዝጥምት ሰብ ንኤርትራ ሓደ ክሰድድ ምዃና ወይ እውን ሓደ ቲም ንኤርትራ ሰዲዳ ኣብዚ ዓዲ እዚ ታለንት ክንደሊ ኣለና ክብሉ ምዃኖም እየ ዝፈልጥ ኣነ። እዚ ኩሉ ንብሎ ዘለና ድማ ንኤርትራ ከም ሕብረተሰብን ከም ሃገርን ሓደ ዓብዪ ኣስተዋፅኦ ዝገብር እዩ። ምስቲ ፍቕሪ ናይ ብሽክሌታ ዘሎ፣ ምስቲ ትራዲሽን ናይ ብሽክሌታ ዘሎ ኣብ ኤርትራ ድማ ናይ ብሓቂ ዘኹርዕ ኩነታት ኢና ንርኢ ዘለና። I am very very happy, beyond happy እውን ክብል እኽእል እየ። ምናልባት ነዚኣ ካልኣይ ግዜ ከስምዓኩም እየ። ምክንያቱ ከም ወትሩ እንታይ እየ ዝደሊ ኣነ፣ ሰብ ተስፋ ክገብር ኣለዎ። ብተስፋ ስለ ንነብር ነዚኣ ናይ ክልቲኦም ሰሚዕና ብኣ ጌርና ድሕሪያ ናይ መፋነዊ ንእሽተይ ዘረባ ተዛሪበ ክውድእ እየ። Thank you very much። ነዚኣ እናሰማዕኩም ኪዱ። ምካል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ሓወይ ምካል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። እልል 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 እልል። ይቕረ ንበሃል ተላዘብ መጺኻ፣ ሕዙናትና ንብጻሕ ኣደይ ንሳ ንስኻ። With the charge for the line, Girmay and Malia. Malia gets there in the end. Wow! Wow! What? Amanuel Ghebreigzabhier. And look at this applause. You'll notice as well today, look at the colours. Everybody decked out in the colours of Torino Football Club. Remembering that day that's so important to their own identity. There's Ghebreigzabhier. Had the break going around the corner there. He must be like Dan Lloyd and Adam Blythe this morning. 500 metres to the top then. And on this most sombre and tragic of days for many, this is going to be a day to remember in the Giro for Ghebreigzabhier. Look at the crowds in. This is just an ordinary third category climb at the Giro d'Italia peloton. We're not too interested in them yet. Well, it will come into view in a minute. The back of the Basilica. Super. ብሓፈሻ ናይ ኤርትራ ኣትለታት ዝገብርዎ ዘለዉ ዓቢ ክብሪ ይግብኦም። ኣብ ኩሉ ንኽእሎ ድማ ከነመጉሶምን ከነጣቅዓሎምን ሞራል ክንህቦምን ዝከኣለና ደገፍ ክንገብረሎምን፣ ናትና ደገፍ ዘድልዮም ኣይኮኑን፣ ግን ንሕና ክንህሉ ከለና ነታ ባንዴራ ሃገርና ነቲ ክብሪ ሃገርና እውን ስለ ነስምዕ ዘለና ማዕረትዮም ተወዳዲሮም ግርማ ዝህቡ ዘለዉ ኤርትራውያን ቲፌዞ ድማ ኣብቲ ውድድር ዓቢ ቦታ እናሓዙን ዓቢ ክብሪ እናረኸቡን እዮም ዝኸዱ ዘለዉ። ስለዚ ኩልና ኣብ ዝከኣለና ቢንያም ዝወዳደረሉ ወይ እውን ኣብቲ ውድድር ዝስዕበሉ ካልኦት ዝወዳደረሉ ክንርኢ ከለና ተራኺብና ኣብቲ ውድድር ኣጆኹም ክንብሎም ከነተባብዖም ከም ወትሩ ይላቦ። ንቢንያም ንኻልኦት ኩሎም መወዳድርቲ ድማ እንቋዕ ሓጎሰኩም፣ እንቋዕ ኣብዚ ኣብቅዓኩም፣ እንቋዕ ከምዚ ጌርኩም ኣኹራዕኩምናን ኣሐጎስኩምና እናበልኩ ክሳብ ሕጂ ምሳይ ዝጸናሕኩም ካብ ልቢ የመስግን። ሕጂ ድማ ምስታ ኮርሶ እናገበርና ክንውዲ ኢና። Thank you very much። ላይክ ግበሩ፣ ሰፖርት ግበሩ። ምናልባት ንገለ ሰባት ተሐጉስ እያ ተይልኩም ድማ ሼር ግበርዋ ነዛ ቪድዮ። Maybe you never know ንሓደ ሰብ ክትሕጉስ ትኽእል ትኸውን። What a way to do it as well! Kaden Groves rolling in. ዓወት እዩ ዘሎ ውፅኢት ዓደይ። ከምቲ ልሙድ እዩ ዓወት እዩ ዘሎ ውፅኢት ኤረይ።